በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መግለጽ ይቁም ዘዋ ምብራቅ ትግራይ ሀገረ ስብከት ዕለት 6/9/2013 ዓመተ ምህረት መግለጽ ድጋፍ ብፁዕ ወቅዱስ አቡነ ማትያስ ቀዳማዊ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወእጨጌ ዘመንበረ ተክለ ሃይማኖት ጸውዒት ሀገዝ ብኩናት ዝተጎድኡ ኣብያተ ክርስቲያናት ዞባ ምብራቅ ትግራይ ብምክንያት ኣብ ልዕሊ ህዝቢ ትግራይ ዝተወልዐ ኩናት ኣብ ዞባና ዞባ ምብራቅ ትግራይ ሓደ ንገዳም ደብረ ዳሞ ኣቡነ ኣረጋዊ ሓዊሱ ብዙሓት ኣብያተ ክርስቲያናት ብመዳፍእ ተደብዲቦም እዮም። ካልኣይ ናይ ኣብያተ ክርስቲያናት ንዋየ ቅዱሳት ተወሪሩ ዝተዘረፈ ድማ ክቃፀል ተገይሩ እዩ። ሳልሳይ ክሳብ ሕዚ ካብ ወረዳታት ዝቀረበልና ቀዳማይ ብርኪ ሪፖርት ከም ዘመላኽቶ ብኣንፃር ህወት እትረአ መነኮሳት 6 ቀሳውስቲ 51 መምህራን ኣብነት 2 ዲያቆናት 17 ናይ ሰንበት ትምህርቲ ቤት ዘማርያን 24 ምእመናን 1085 ድምር 1185 ተቐቲሎምና እዮም። ካብዚኣቶም እቶም ብጅምላ ጨፍጫፍ ዝተቐተሉ እንተርኢ ድማ ሕዳር 21/2013 ዓመተ ምህረት ኣብ ደንገላት ቅድስት ማርያም 164 ህዝበ ክርስቲያን ታሕሳስ 27/2013 ዓመተ ምህረት ኣብ ጉዕተሎ መድኃኔ ዓለም 24 ህዝበ ክርስቲያን ታሕሳስ 28/29/2013 ዓመተ ምህረት ኣብ ፍረዳሽም ቅዱስ ጭርቆስ 12 ህዝበ ክርስቲያን ተቐቲሎም እዮም። ራብዓይ ንፆታዊ ዓመፅ ሓዊሱ ኣብ ልዕሊ ምእመናና ሰፍ ዘይብል ስነ ኣእምሮዊ በደል ተፈፂሙ እዩ። ካብዚ ተበጊስና ቅድም ክብል ኣብ ዞባና ምስ ዝርከቡ ጉባኤ ትካላት ሃይማኖት ዘጋጠሙ ፀገማት ብምዝርዛር ሓባራዊ መግለፂ ቅዋም ኣውፂና ኢና። ካብዚ ብተወሳኺ ድሕሪ ብዙሕ ዓፈናን ግፍዕን ኣብ ቀረባ እዋን ብፁዕ ወቅዱስ ኣቡነ ማትያስ ቀዳማዊ ፓትርያርክ
ርዕሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወእጨጌ ዘመንበረ ተክለ ሃይማኖት አምሉ ኢትዮጵያ ዘሎ ቅልውላው ብፍላይ ድማ ብሰንኪ ኣብ ልዕሊ ትግራይ ዝተወልዐ ኩናት ናይ ህይወትን ንብረትን ዕንወት ፆታዊ ዓመፅን ካልኦት ከበድቲ ፀገማት ከም ዘጋጠሙ መግለፂ ሂቦም እዮም። ቅዱስ ኣቦና ዝሃብዎ መግለፂ ኣብ መሬት ብጋህዲ ዝረአ ብምዃኑ ንመግለፂኦም ዝለዓለ ክብሪ ሂብና ንቕበሎን ንድግፎን ኢና። ብተወሳኺ ቅዱስ ኣቦና ሓቀኛን ሚዛናውን መግለፂ ብምሃቦም ብውልቀ ሰባት ይኹን ብናይ ቅዱስ ሲኖዶስ ኣባላት ዝኾኑ ኣቦታት ማለት ብናይ ቅዱስ ሲኖዶስ ዋና ፀሓፊን ናይ ሲዳሞ ሃገረ ስብከት ሊቀ ጳጳስ ዝኾኑ ኣቡነ ዮሴፍ ብናይ ዋሽንግተን ዲሲ ሊቀ ጳጳስ ብፁዕ ኣቡነ ፋኑኤል ዝኣምሰሉን ናይ ዘርኢ ፅልኢት መሰረት ዝገበረ ዝበፅሖም ዘሎ ተቃውሞ ንሕና ናይ ዞባ ምብራቅ ትግራይ ሃገረ ስብከት ሰራሕተኛታት፣ ናይ ወረዳ ቤተ ክህነት ሰራሕተኛታት፣ ናይ ኣብነት መምህራን ማሂበረ ካይናት፣ ናይ ነገረ መለኮት ምሩቓን ማሂበር፣ ናይ ሰንበት ትምህርቲ ቤት ኣባላት ብሓፈሻ ህዝበ ክርስቲያን ብትሪ ንቃወሞ ኢና። ቅዱስ ኣቦና ከም ዝበልዎ ኣብ ልዕሊ ጥንታውያን ገዳማት ኣብያተ ክርስቲያናትን ኣብ ልዕሊ ሓርግታትን ንዋየ ቅዱሳትን ሰፍ ዘይብል ዕንወት ኣጋጢሙ እዩ። ከምኡ ውን ኣብ ልዕሊ ካይናትን ምእመናንን ናይ ህይወት መስዋኢትን ኣካላዊ ጉድኣትን ኣጋጢሙ እዩ። ንዙይ መሰረት ብምግባር ዋላ እንኳ እቲ ዝነበረ ንምትካእ ዘይከኣል እንተኾነ ብመጠኑ ሓገዝ ንምግባር ኣብ ዞባ ምብራቅ ትግራይ ሃገረ ስብከት ብሰንኪ ኩናት ጉድኣት ንዝበፅሖም ካይናት ምእመናን ገዳማትን ኣብያተ ክርስቲያናትን ሓገዝ ንምግባር ኮሚቴ ተጣይሹ ኣብ ምንቅስቃስ ይርከብ። ንዙይ ጥራሕ ዘገልግል ናይ ባንኪ ሒሳብ ቁፅርን ተኸፊቱ እዩ። ስለዚ ኣብ ውሽጢ ዓድን ኣብ ወፃኢ ዘለኹም ደቂ ቤተክርስቲያን ፈተውቲ ሃይማኖትን ዓቕምኹም ዝፈቐዶ መጠን ሓገዝ ክትገብሩልና ብክብሪ ፀውዒትና ነቕርብ። ዞባ ምብራቅ ትግራይ ሃገረ ስብከት ቤት ፅሕፈት ዓዲግራት ግንቦት 6/2013 ዓመተ ምህረት ወስብሐት ለእግዚአብሔር። ታገምሪ መስቀለ አረገበ